ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 27 ታሕሳስ 2022 ኣብ ዝተዳለወ ዜናታት፣ መንገዲ ኣየር ኢትዮጵያ ናብ መቐለ ስሩዕ በረራ ክጅምር ምዃኑ ምግላጹ፣ ናብ ትግራይ ምብጻሕ ዘካየዱ ላዕለዎት ሰበ ስልጣን መንግስቲ ፈደራል ብጉዳይ ሰራዊት ኤርትራን ኣምሓራን ምስ ሰበ ስልጣን ትግራይ ከም ዝተዘራረቡ ምሕባሩ፣ ብሽም ኣብ ዲያስፖራ ይቕመጡ እዮም ተባሂሉ ዝተኸፍተ ኣብ ኢትዮጵያ ዝነበረ ሕሳባት ባንክ ተዓጽዩ ምህላውን ኣብ ልዕሊ 85 ሰባት ድማ ገበናዊ መርመራ ተጀሚሩ ምህላው ምግላጹን፣ ኣብ ዞባ ዳርፉር ናይ ሱዳን ኣጋጢሙ ዘሎ ግጭትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንገዲ ኣየር ኢትዮጵያ ካብ ጽባሕ ረቡዕ 28 ታሕሳስ 2022 ጀሚሩ ናብ መቐለ ስሩዕ በረራ ከም ዝጅምር ኣፍሊጡ። እቲ መንገዲ ኣየር ሎሚ ንግሆ ብፌስቡክ ገጹ ኣብ ዝዘርግሖ ሓጺር መልእኽቲ፣ ካብ ጽባሕ ረቡዕ ጀሚሩ ናብ መቐለ ስሩዕ በረራ ምግባር ክጅምር ምዃኑ ንኽቡራት ዓማዊል ይገልጽ ኢሉ ኣሎ። ማዕከን ዜና ውሽጢ ሃገር ዝኾነ AFBC ንዋና ፈጻሚ ስራሕ መንገዲ ኣየር ኢትዮጵያ መስፍን ጣሰው ብምጥቃስ ኣብ ዘስፈሮ ጸብጻብ እውን፣ እቲ ንልዕሊ ሓደ ዓመት ተቋሪጹ ዝጸንሐ በረራ ኣዲስ ኣበባ መቐለ ጽባሕ ክጅምር ምዃኑ ሓቢሩ። ፈጻሚ ስራሕ መንገዲ ኣየር ኢትዮጵያ ኣቶ መስፍን ጣሰው፣ ኣብ መንጎ መንግስቲ ፈደራልን ህወሓትን ዝተበጽሐ ስምምዕ ስዒቡ፣ ሰራሕተኛታት ኣቪየሽን መዕረፎ ነፈርቲ መቐለ ንበረራ ምቹእ ምዃኑ ኣረጋጊጾም እዮም ኢሉ። በዚ መሰረት እቲ በረራ ጽባሕ ዝጅምር ኮይኑ፣ ኣብ መዓልቲ ሓደ ግዜ ዝካየድ ምዃኑ እቲ ጸብጻብ የመልክት። እቲ ብሰንኪ ኲናት ተቋሪጹ ዝጸንሐ ምንቅስቓስ በረራ ኣብ ኩሎም መዕርፎ ነፈርቲ ትግራይ ንምጅማር ስርሓት ይስርሑ ምህላዎም እውን እቲ ፈጻሚ ስራሕ ኣብ ዝሃቦ መግለጺ ጠቒሱ ኣሎ። መንግስቲ ነቲ ኲናት ስዒቡ ኣብቲ ክልል ተቋሪጾም ዝነበሩ ማሕበራዊ ኣገልግሎታት፣ ቴሌፎን፣ ባንኪ፣ ኤሌክትሪክን ካልኦትን ናብ ንቡር ንምምላስ ይሰርሕ ከም ዘሎ ብምግላጽ፣ ኣብ ዝሓለፉ ሰሙናት ኣብ ከተማታት ሽረ፣ ዓድዋን ኣላማጣን ኣገልግሎታት ቴሌፎንን ባንክን ከም ዝጀመሩ ሓቢሩ እዩ። ነቲ ኣብ መንጎ መንግስቲ ፈደራልን ትግራይን ን2 ዓመት ዝተኻየደ ኲናት ሓድሕድ ደው ዘብል ስምምዕ ምቁራጽ ተጻብኦ ኣብ ዝሓለፈ ወርሒ ሕዳር ኣብ ደቡብ ኣፍሪቃ ፕሪቶርያ ከም ዝተገብረ ይዝከር። እዚ ደማዊ ኲናት ኣብ ትግራይ ተወሊዑ ናብ ጎረባብቲ ክልላት ዓፋርን ኣምሓራን ልሒሙ ከቢድ ሰብኣውን ንዋታውን ዕንወት ድሕሪ ምብጽሑ፣ ዘላቒ ምቁራጽ ተጻብኦ ንምግባር ዘኽእል ስምምዕ ብምፍራም እቲ ኲናት ጠጠው ክብል ክኢሉ እዩ። ድሕርቲ ኣብ ደቡብ ኣፍሪቃ ዝተበጽሐ ስምምዕ፣ ክልቲኦም ወገናት ኣፈጻጽሞ ብዝምልከት ወተሃደራውያን ኣዘዝቲ ዝተሳተፉሉ ስምምዕ ኣብ ኬንያ ብምፍራም ተግባራዊ ይግበር ከም ዘሎ ይሕበር። ብኣፈ ጉባኤ ባይቶ ወከልቲ ህዝቢ ኢትዮጵያ ዝምራሕ ላዕለዋይ ጉጅለ ልኡኽ መንግስቲ ኢትዮጵያ ትማሊ ንግሆ ናብ መቐለ ምብጻሕ ኣካይዱ ናብ ኣዲስ ኣበባ ተመሊሱ ኣሎ። ኣባላት እቲ ጉጅለ ናብ ከተማ መቐለ ምስ ኣተዉ፣ ብኣቶ ጌታቸው ረዳ ዝርከብዎም ላዕለዎት መራሕቲ እቲ ክልልን መራሕቲ ሃይማኖትን ኣብ ዓለም ለኻዊ መዕርፎ ነፈርቲ ኣሉላ ኣባ ነጋ ኣቀባብላ ከም ዝተገብረሎም ድማ ማዕከናት ዜና እቲ ክልል ኣቃሊሐን ነይረን። ንምብጻሕ ናይዚ ጉጅለ ልኡኽ መንግስቲ ኢትዮጵያ ናብ መቐለ ኣመልኪቱ ድማ፣ ኣባል ናይታ ንትግራይ ወኪላ ኣብ ዝርርብ ሰላም ዝተሳተፈት ጉጅለ ልኡኽ ዝኾነ ኣምባሳደር ወንድሙ ሂብዎ ኣብ ዘሎ መግለጺ፣ ዓብዪ ጉጅለ እዩ መጺኡ ነይሩ። ብኣፈ ጉባኤ ኣቶ ታገሰ ጫፎ ዝምራሕ ልኡኽ እዩ። ነቶም ተላዘብቲ መንግስቲ ኢትዮጵያ ዝኾኑ ኣምባሳደር ሬድዋንን ጊዲዮንን ሓዊሱ ሸውዓተ ሚኒስተራት እውን መጺኦም እዮም። 40 ሰብ ሞያ ባንክን ቴሌኮምን ምስ ዋና ኣፈጻሚ ስራሕ መንገዲ ኣየር ኢትዮጵያ፣ ሓላፊት ኢትዮ ቴሌኮም፣ ሓላፊ ሓይሊ መብራህትን ዓበይቲ ሰበ ስልጣንን እዮም መጺኦም። መንግስቲ ኢትዮጵያ ነቲ መስርሕ ሰላም ዘለዎ ድልውነት ከምኡ ድማ ነቲ ስምምዕ ከተግብር ድልው ከም ዝኾነ ዘርኢ እዩ። ኣገልግሎታት ባንኪ፣ መብራህቲ፣ ቴሌፎንን መጓዓዝያን ንምምላስ ዝገብርዎ ጻዕርታት ነጊሮምና ኣለዉ። ዝተወሰነ ቴክኒካዊ ጉዳያት ኣብ ምውጋን እዮም ዘለዉ። ምስ ቴሌፎን ብዝተሓዝ ብሰንኪ ኲናት ዝተሃስየ ፋይበራት እናጸገኑ እዮም ዘለዉ። ዛጊት ልዕሊ 900 ኪሎ ሜትር ፋይበር ጸጊኖም ኣለዉ። ስለዚ ነዚ ኣብዚ ቀረባ ከም ዝውድእዎ ነጊሮምና። ምስኡ ተታሒዙ ናይ ባንኪ ኣገልግሎት ክጅምር እዩ። ነቲ ናይ ባንኪ ኣገልግሎት ንምጅማር ኣስታት 18 ሰብ ሞያ ኣብ መቐለ ተሪፎም ኣለዉ። ቴሌኮምን መንገዲ ኣየርን ንምጅማር እውን ተዘራሪቦም ኣለዉ። ስለዚ ዕላምኡ እቲ መገሻ ነቲ ዘይተጀመረ ኣገልግሎታት ናይ ምጅማር ስራሕ ምቅልጣፍ፣ ነቲ ዝተጀመረ ድማ ምሕያል ምዃኑ ገሊጹ። ካሊእ ኣብቲ ዝነበረ ዝርርብ ድማ ኣምባሳደር ወንድሙ ጉዳይ ኤርትራ ተላዒሉ ከም ዝነበረ እውን ገሊጹ። ኣምባሳደር ወንድሙ ኣብ ዘረብኡ፣ ብርግጽ ካብዚ ዝዓቢ ነገር የለን። ጉዳይ ምምላስ መሰረታዊ ኣገልግሎታት ኢና ተዛሪብና፣ ግን ድማ ናይ ኤርትራ ጉዳይ እውን ኣልዒልናዮ ኢና። ዓበይቲ ዓዲ እውን ኣዘራሪቦም እዮም። ስክፍትኦም ነጊሮሞም ኣለዉ። ሰራዊት ኤርትራ ከይወጸ ዘላቒ ሰላም ኣይሕሰብን እዩ። እዚ እውን ንኽሳለጥ ኣዘኻኺርናዮም ኢና። ፕሬዚደንት ደብረጽዮን እውን ረኺቦም ኣዘራሪብዎም እዩ። መንግስቲ ኢትዮጵያ ንሰራዊት ኤርትራን ሓይልታት ኣምሓራን ቀልጢፉ ከውጽኦም እዩ ዝብል እምነት ፈጢርና ኣለና። ኣብ ናይሮቢ እውን ዝተላዕለ ጉዳይ እዩ ነይሩ። እቲ ናይ ሎሚ ዘተ ብቐንዱ ኣብ መሰረታዊ ኣገልግሎታት ዘተኮረ እንተነበረ፣ ነቲ ናይ ኤርትራ ዛዕባ ከየልዓልናዮ ግን ኣይተረፍናን ክብል እዩ ገሊጹ። ንሱ ወሲኹ ብዛዕባ ጉዳይ ሰራዊት ኤርትራን ኣምሓራን ኣብ ዝሃቦ መግለጺ፣ ጉዳይ ምውጻእ ሓይልታት ኤርትራን ኣምሓራን ምስ ምፍታሕ ዕጥቂ ዝተሓሓዝ ኣይኮነን። ከቢድ ኣጽዋር ሰራዊት ትግራይ ኣብ ሓደ ቦታ ክእከብ እሞ ብተዓዘብቲ ክረአ እዩ ክግበር። ጉዳይ ፈኮስቲ ኣጽዋር ግና ጌና ዝምከረሉ እዩ። ንሕና እቲ ከበድቲ ኣጽዋር ኣዳሊናዮ ኢና ዘለና። ሰራዊት ኤርትራን ሓይልታት ኣምሓራን ምውጻእ ምስ ጀመሩ ድማ ናብቲ ዝተዳለወ ቦታ ከነቐምጦ ኢና። እዚ ኣብ ናይሮቢ እውን ዘቲናሉ ኢና። ስለዚ ኣብ ቀረባ መዓልታት ክጅምር እዩ ኢልና ኢና ንኣምን። ብሓቂ ደንጉዩ እዩ። ምስቶም ልኡኻት እውን ተዘራሪብናሉ ኢና። ኣብ ዝሓፀረ እዋን ክፍጸም እዩ ኢሎምና ኣለዉ። እቲ ዝርዝር ምኽንያቶም ንሳቶም እዮም ዝፈልጥዎ። ንሕና እውን ዝተወሰነ ንፈልጦ ኣለና፣ ግን ድማ ናብ ሜድያ እንተዘይገለጽናዮ ይሓይሽ። መንግስቲ ኢትዮጵያ ብቕልጡፍ ከውጾም ኣለዎ። ሓንቲ ለይቲ ብዝሓደሩን ብዝወዓሉን ቁጽሪ ብዙሕ ጥፍኣት እዮም ዘብጽሑ ዘለዉ። ብሓፈሻ ክረአ እንከሎ ግን እዚ ምብጻሕ ልኡኻት መንግስቲ ናብ ትግራይ ኣገልግሎታት ብቕልጡፍ ንምጅማር፣ ከምኡ እውን ሰራዊት ኤርትራን ሓይልታት ኣምሓራን ክወፁ ንምግባር ዘለዎም ተወፋይነት ዘረጋግጽ ጌርና ኢና እንሓስቦ ክብል ተስፋ ጌርና ኣለና ክብል ገሊጹ። ኣገልግሎት ስለያ ፋይናንስ ኢትዮጵያ ብዘይሕጋዊ መንገዲ ዝተኣከበ ናይ ወጻኢ ባጤራ እዩ ዝበሎ ልዕሊ 20 ሚልዮን ዶላር ኣሜሪካ ከም ዝኣገደ ኣፍሊጡ። እቲ ኣገልግሎት ብ26 ታሕሳስ ኣብ ዘውፅኦ መግለጺ፣ ዝተፈላለዩ ውልቀ ሰባት ነቲ ኣብ ወጻኢ ዝነብሩ ኢትዮጵያውያን ኣብ ናይ ውሽጢ ዓዲ ባንክታት ብናይ ወጻኢ ባጤራ ሕሳብ ክኸፍቱ ዝዓለመ መምርሒ ሕሳብ ዲያስፖራ ብምጥሓስ ዘይሕጋዊ ንጥፈታት ከም ዝተዋፈሩ ብምክትታል ከም ዘረጋገጸ እዩ ገሊጹ። ብመሰረት እዚ 85 ውልቀ ሰባት ኣብቲ ዘይሕጋዊ ውህሉል ጠቕላላ 20,226,583 ዶላር ኣሜሪካ ተዋፊሮም ነይሮም ተባሂሎም ዝተጠርጠሩ ክኾኑ እንከለዉ፣ ሕጂ ተኣጊዱ ናብ ገበናዊ መርመራ ተሰጋጊሩ ኣሎ ኢሉ። እቶም ዝተባህሉ ገበናት ዝተፈላለዩ ናይ ሓሶት ሰነዳትን ምትላልን ተጠቂሞም ዝተፈጸሙ ከም ዝኾኑ፣ ከም ወጻኢ ሃገር ዝኸዱ ኣምሲሎም ናይ ሓሶት መግለጺ ብምቕራብ ንእሽተይ ናይ ወጻኢ ባጤራ ኣብ ሕሳቦም ብምእታውን፣ ከምኡ ድማ ብዘይሕጋዊ መንገዲ ዝተኣከበ ብርክት ዝበለ ገንዘብ ከም ካብ ወጻኢ ዝመጹ ኣምሲሎም ከቐምጡ ከም ዝተፈተኑን ኣብ ናይ ሓሶት ሰነዳት ኣብ ምድላው እውን ከም ዝተዋፈሩን እዩ ገሊጹ። ናይ ካልኦት ሰባት መግለጺ ምጥቃምን ሕጊ ብምጥሓስ ኣብ ዝተፈላለየ ባንክታት ዝተፈላለዩ ሕሳባት ዲያስፖራ ምኽፋትን እውን ኣብ ጥቕሚ ከም ዝወዓሉ እቲ መግለጺ ይሕብር። ኣብቲ ዝተገልጸ ገበናዊ ተግባር ተሓባበርቲ ኮይኖም ዝተረኽቡ ውልቀ ሰባት ግቡእ ሕጋዊ ስጉምቲ ክውሰደሎም ምዃኑ ተገሊጹ ኣሎ። ኣብ ከምዚ ዓይነት ገበናዊ ተግባራት ብቐጥታ ይኹን ብተዘዋዋሪ ዝተሳተፉ ኣካላት ካብ ሕጋዊ ተሓታትነት ከም ዘይሃድሙ ብምግንዛብ ካብኡ ክቆጠቡ ድማ እቲ ኣገልግሎት ኣትሪሩ ተላቢዩ ኣሎ። ኣብ ወርሒ መስከረም ኣገልግሎት ስለያ ፋይናንስ ኢትዮጵያ ኣብ ዘይሕጋዊ ንጥፈታት ምስግጋር ገንዘብ ይሳተፉ ኣለዉ ኢሉ ዝኸሰሶም ትካላትን ዜጋታት ውሽጢ ሃገርን እውን ካብ ንጥፈታቶም ክቆጠቡ ኣጠንቂቑ ነይሩ እዩ። ኣብ ዞባ ዳርፉር ናይ ሱዳን ኣብ መንጎ ቀቢላታት ብዝተወልዐ ግጭት ብውሕዱ 11 ሰባት ከም ዝተቐትሉ ወግዓውያን ማዕከናት ዜና መንግስቲ ሱዳን ኣፍሊጠን። ኣገልግሎት ዜና ሱና ነቲ ብረቡዕ 21 ዝጀመረ ግጭት ብዝምልከት ኣብ ዘርግሖ ሓበሬታ፣ ካልኦት 20 ሰባት እውን ብኸቢድ ቆሲሎም ኣብ ሆስፒታል ተዓቒቦም ከም ዘለዉ ኣፍሊጡ። መንቀሊ እቲ ግጭት ብወግዒ እኳ እንተዘይተሓበረ፣ ናይ ዓረብ መበቆል ዘለዎም ነበርቲ እቲ ከባቢ ምስ ካልኦት ቀቢላታት ተደጋጋሚ ደማዊ ግጭት ከካይዱ ምጽንሖም ይፍለጥ። እቲ ግጭት ብዕለት 21 ድሕሪ ምጅማሩ፣ ስርቅን ዝምታን ንብረትን ኣስፋሕፊሑ፣ ኣባይቲ እውን ክቃጸሉ ከም ዝቐነዩ ተሓቢሩ ኣሎ። ሰበ ስልጣን መንግስቲ ኣብ ዝሃብዎ ቃል ብወገኖም፣ ነቲ ግጭት ኣብ ትሕቲ ቁጽጽር ንምእታው ሓይልታት ጸጥታ ተዋፊሮም ምህላዎም፣ ቁጽሪ ናይ ዝሞቱን ዝቆሰሉን ሰባት ከኣ ካብዚ ዘለዎ ብዝተዓጻጸፈ ክውስኽ ከም ዝኽእል ገሊጾም ኣለዉ። ብሰንኪ ናይ መግሃጫን ጥሪትን ብጽሒተይ ዘንቀሎ ምስሓብ ብዝተጓሃሃረ ግጭት ኣብ ዞባ ዳርፉር ኣብዚ ዓመት እዚ ጥራይ ልዕሊ 900 ሰባት ክሞቱ እንከለዉ፣ 300,000 ሰባት ከኣ ካብ ቤት ንብረቶም ከም ዝተመዛበሉ ጸብጻባት ውድብ ሕቡራት ሃገራት የመልክቱ። መንግስቲ ሱዳን ንቐረብ ማይ፣ መግሃጫ መሬት፣ ዜግነት፣ ወተሃደራዊ ዕጥቂ ቀቢላታት ብዝምልከቱ ጉዳያት ዝግባእ ኣቓልቦ ብዘይምሃቡ፣ ኣብ ዞባ ዳርፉር፣ ብሉ ናይልን ደቡብ ዳርፉርን ተኸታታሊ ግጭታት ክለዓሉን ህዝቢ ክመውትን ንብረቱ ክራስን ክመዛበልን ጸኒሑ እዩ ክብሉ ዲፕሎማስያውያን ምንጭታት ነቐፌቶም የቕርቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።